አብ ዋናዊ ኩነታ ታዲቦም ምስጣባያና ጻን ህዝገበሩ ሚኒስትር አገልግሎት ኮሙኒኬሽን መንግስቲ ዶክተር ለገሰ ቱሉ ከምዝበልዎ መንግስቲ ካብ ሕቶ ህዝቢ ብምብጋስ ሕጊ ናይ ምኽባር ስጉምቲ እናወሰደ ይርከብ ኢሎም መንግስት በትላልቅ ከተሞች ከህብረተሰቡ ጋር በርካታ ውይይቶችን አድርጓል። መንግስቲ አብ ዓበይቲ ከተማታት ምስ ማሕበረሰብ ብዙሓት ምይይጣት ገይሩይ መበገሲኡ ኣጀንዳታት ጉባኤን ኣንፈታትቲ ጉባኤን ማሕበረሰብ ከመይ ከም ዝርእውን ካብኦም ድማ መልሲ ንምርካብ ዘተተገይሩ ነይሩ እዩ። ብማሕበረሰብን ብመብዛሕትኦም ከባብታትን ሕዚ እውን እዚ ሕቶ ቀንዲ ኮይኑ እዩ ዝተለዓለ። በብከባቢኡ ዝፍፀም ዝተዋደደ ጉሕለትን ቅትለትን ምምዝባልን ከምኡ እውን ኣብ ዜጋታት ዓብዪ ስጋኣት ከም ዘሕደረን ነዚ ድማ መንግስቲ ብቕልጡፍ ምቕራፍ ከም ዘለዎ መላእ ማሕበረሰብ ናይ ዝዓዲ ክበሃል ብዝከኣል ብርኪ እዮም ሓቲቶም። ህብረተሰቡ አንድ ድምፂ ሊባል በሚችል መልኩ በመላ ሃገሪቱ ይህን ነው ያስቀምጠው። እቶም ሚኒስትር ከም ዝበልዎ ስጉምቲ ምኽባር ሕጊ ኣብዛ ሃገር ሰላምን መረግጋእን ምዕሳል ዕላማ ዝገበረ ኮይኑ ብመፅናዕቲ ተመስሪቱ ኣብ መላእ ሃገር እናተተግበረ ዘሎ ስጉምቲ እዩ። ህጊ ማስከበር ስራው የተቀናጀ ከፌደራልና የክልል ስራ ሕጊ ምኽባር ብክልልን ፌደራልን ዝተዋደደ ኮይኑ ንምምሕዳር ከተማ ኣዲስ ኣበባ ሓዊሱ ኣብ መላእ ሃገር ንክትግበር እዩ ዝተወሰነ። በዚ መሰረት ይውሰዱ ዘለዉ ስጉምትታት ብቐንዱ ኣብ ኦሮምያ ምስ ሸኔ ምትእስሳር ዘለዎ ግብረ ራዕዲ ኣልሸባብን ቅድም ኢሉ ምትእስሳር ዝፈጠረ ጉጅለ ግብረ ራዕዲ ሕወሓትን ከምኡ ውን ምስ ኦሮምያ ዝጎራበታ ክልላት ደቡብ፣ ሲዳማ ብተወሳኺ ኣብ ሶማሌ ስጉምትታት እናተወሰዱ እዮም። በቲ ካልእ ድማ ኣብ ኣዲስ ኣበባ ብዓብዪ ብርኪ ዝተጣየሸ ንዘረፋ ዝተዳለወ ሓይሊ ኣሎ። ዝተዳለወ ጥራሕ ዘይኮነ ብፅቡጥ ኣብ ስራሕ ዘሎ ኣብ ዝተፈላለዩ ከባብታት ክልል ኣምሓራ ብፍላይ ግብረ ራዕዲ ሕወሓት ኣብ ዝነበረሎም እዋናት ብዝፈጠረው ኩናት ብዝተፈላለዩ ምክንያታት ብቅትለት ሂወት ካብ ቤት ማእሰርቲ ዘምለጡ ሃፍትታት መንግስትን ውልቀን ዝጉሓሉ ቤት ፍርዲ ውሳነ ዝሃበሎም ከምኡ ውን ብዝተፈላለዩ ስራሕቲ ሽፍትነት ዝፈፀሙ ኮይኑ ግና ንባዕሎም ፋኖ ብዝብል ሽም ብምውዳድ ምስ ኣካላት መንግስቲ ፀጥታ ማዕረ ዝተዋደዱ ንከባቢ ሰላምን ምርግጋን ዕንቅፋት ዝኾኑ ሓይልታት ዕላማ ዝገበረ እዩ። ከመንግስት የፀጥታ ኣካል ትዩ የተደራጁና ለአካባቢው ሰላምና መረጋጋት እንቅፋት የሆኑ ኃይሎችን ታርጌት ያደረገ ነው። ስጉምቲ ምኽባር ሕጊ ናይ ዜጋታት ሓሳብ ብነፃነት ምግላፅን ምውዳድን ብዘየዳኽም መንገዲ ብሓገዝ ማሕበረሰብ እናተተግበረ ምዃኑ ዘልዕሉ እቶም ሚኒስትር በዚ ናይ ሕዚ ከይዲ ትፅቢ ዝግበረሉ ውፅኢት እናምፀአ ምዃኑ ኣልዒሎም። ብዋነኛነት ቁልፍ ኣካባቢዎች ተብሎ ብቐንዲ ቁልፊ ከባብታት ተባሂለን ፅውዓ ብዝተወሰደ ስጉምቲ ነፃ ወፅአን እየ። ስለዚ ማሕበረሰብ ብዝተረጋገአ ኩነታት ተመሊሶም ናብ ተግባር ፍረያት ንክምለሱ ኩነታት እናተመዓራረዩ እዮም። በዚ ድማ ነዚኦም ንምምላስ እቲ ቀዳማይ ካልኣይ ሰልሳይን ረብዓይን ሓምሻይን ስራሕ መንግስቲ እዚ እዩ። ሶስተኛም ኣራተኛም ኣምስተኛም ስራ የመንግስቲ እሄን። እቶም ሚኒስትር ኣብ መንጎ መንግስቲ ፌደራልን ጉጅለ ግብረ ራዕዲ ሕወሓትን ስለ ዘሎ ኩነታት ኣብ ዝተለዓለሎም ሕቶ መንግስቲ ኢትዮጵያ ኣማራፅታት ሰላም ዘቐድም ምዃኑን ብምግላፅ ድርድር ብዝምልከት መንግስቲ ዘለዎ ቅዋም ብከምዚ ይገልፅዎ። እኛ መንግስት የሰላም መንግስት ነው፣ የዲሞክራሲ መንግስት ነው፣ የልማት መንግስት ነው። መንግስትና ሰላማዊ እዩ። ኩናት መለዓዓል መንግስት ኣይኮነን። መንግስትና መንግስት ሰላም፣ ዲሞክራሲ፣ ልማዕትን እዩ። ስለዚ ነዚ ኩነታት ምቹ ዕድል እዩ ዝፈጥር። ነዚ ንምግባር ድማ ኢትዮጵያ ካብ ዘፍርሱ ሓይልታት ሓድነት ምስ ዘይቕበሉ ሓይልታት ፅንፈኝነትን ኣኽራርነትን ኣብ ውሽጢ ኢትዮጵያ ንክጎልህ ምስ ዝሰርሑ ሓይልታት ፅንፈኝነትን ኣኽራርነትን ኣብ ውሽጢ ኢትዮጵያ ንክጎልህ ምስ ዝሰርሑ ሓይልታት ሕብረ ብሄራዊ ሓድነት ምስ ዘይሰብ ሓይልታት ተሓባቢሩ ኣይሰርሕን። ሕብረ ብሄራዊ ሓድነት ብልፅግናን ክብሪ ህዝብን ልዕልነት ህዝብን ሓድነት እዚ ሃገርን ብፍጹም ናብ ድርድር ኣይቐርብን። የህዝቦች ክብር፣ የህዝቦች ሉዓላዊነት፣ የሀገሪቱ አንድነት ብፍጹም ለድርድር የሚቀርቡ አይደሉም። ሚኒስትር ኮሙኒኬሽን መንግስቲ ዶክተር ለገሰ ቱሉ ካብ ውሽጢ ዓዲ ይኹን ወፃእ ንዝመፅእ ዝኾነ ይኹን መጥቃዕቲ መንግስቲ መልሲ ንምሃብ ክንደይ ዝኣክል ድልው እዩ ንዝብል ሕቶ መልሲ ሂቦም። መንግስት ኣሁን ባለንበት ሁኔታ ሕዚ ብዘለናዮ ኩነታት ሓፈሻዊ ኣጣይሻ ፀጥታ መንግስቲ ኣብ ውሽጡ ንዝረኣዩ ፀገማት ምፍታሕ ጥራሕ ዘይኮነስ ብዝኾነ ኣካል ዝመፅእ ዝኾነ መጥቃዕቲ ንምምካት ዝተማለአ ቁመናን ብቕዓትን ኣለዎ። በዚ ማሕበረሰብ ዝኾነ ጥርጣረ ክስምዓ ይግባእ። በዚ ድማ ማሕበረሰብ ዝኾነ ዓይነት ጥርጣረ ክስምዓ ይግባእ። በዚህ ምንም ጥርጥር ሊገባ ኣይገባም ህብረተሰባችን። እቶም ሚኒስትር ካብ ኣተኣማማኒ ቅዋም ሓይሊ ፀጥታ ብተወሳኺ ኢትዮጵያውያን ሃገሮም ካብ ፀላኢ ናይ ምክልኻል ዓቕሞም ሙሉእን ዘተኣማምንን እዩ ኢሎም።